ሓወይ ምካል ጎነይ ተመለስ ዓድኻ። ይዕልል ኣሎ ሰላም ኣብ ገዛኻ። ይኣኽለካ ግዳም ተመለስ ናብ ቤትካ፣ ኣብ ጎንኻ ዘሎ ሕቑፍ ሓውኻ። መኣዲ ንቀረብ ምጻእ ንገዛኻ፣ ድኳ ቀራሪባ ትጽበ ኣላ ኣዴኻ። ቃንዛ ምንፍፋቕ ይኣኽለና በቃ። ይኣክል ኣኸለ ግራት ሞት ምኹስኳስ፣ ብልሒ ዓሻ ሓድሕድና ምክሳስ። ነጒዱ ኣሎ ፍትሒ ካብ ደበና ልዝብ፣ እንሆ ጋቢ ፍቕሪ ንዓ ንደራረብ። ሓወይ ምካል ጎነይ ተመለስ ዓድኻ። ይዕልል ኣሎ ሰላም ኣብ ገዛኻ። እልል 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 እልል። ይቕረ ንበሃል ተላዘብ መጺኻ። እዙናትና ንብጻሕ ኣነ ንሳ ንስኻ። ወኹዓት መቓብር ጻዕሪ ጽልኢ ኣሕዋት፣ ግራት መይትካ ኣሎ ሎሚ የለን ሸዊት። ዓረር ወዲኡ ኣሎ ነእምሮ ኲናት፣ ሽርሕኻን ግናይካን ጀሃነብ ስኽተት። ምራን ምለስ ኣብዚ ናህና ንግደት፣ ትብል ኣላ ህድሞ፣ ትብል ኣላ ኣግነት፣ ትብል ኣላ ሃገር፣ ትብል ኣላ መሬት። ጨንገር ዳዕሮ ሰሊዑ ገዋኑ ዘጽለለ፣ መፍትሕ ቤቱ ሸይጡ ዋህዮ ደም ዘድቀለ፣ ዶላር ተጎልቢቡ ክፍኣት ተማህለለ፣ ኣብ ቆፎ ንህብና ተመን ዝጠቕለለ። ይኣክል ትብል ኣላ መሬት፣ ይኣክል ሓሬት ወዲ ሓሬት። ኤምባሲ ዝኾነ ይኹን ኣታዊ ንከይህልዎ ብዓይኒ መርፍእ እዮም ከሕልፍዎ ጸኒሖም። እቲ ምስቲ እገዳ ዝተሓሓዝ መንገዲ ማለት እዩ። 2 ፐርሰንት ክረክብ የብሉን ዶ ገለ ዶ እናተባህለ ዝኾነ ይኹን ኣታዊ ንከይህልዎ ብዙሕ ሕጽረታት ስለ ዘሎ፣ እቲ ኤምባሲታት ሓደ ዋሕዲ ሰብ ኣለዎም ካፓሲቲ ናቶም፣ ካልኣይ ድማ ኢማጅን ምሉእ መዓልቲ ልዕሊ ዓቕምኻ ሰብ ትእንግድ ትውዕል እንድሕር ኮይንካ፣ ተወሳኺ ቴሌፎን ክመጸካ ከሎ ሸውሃትካ ዕጹው እዩ ዝኸውን። እዚ ሕጂ እንታይ ክግበር ኣለዎ? ሪሶርስ ክውሰኸሉ ክኽእል ኣለዎ። ካልኣይ ድማ ኣብ ገለ ገለ ኤምባሲታት ድሮ ጀሚሮም ኣለዉ። ዌብሳይት ጌርካ፣ ቆጸራ ጌርካ፣ ብዲጂታል ወይ ከዓ ማለት ኣብቲ ቴክኖሎጂ እውን ዝሕግዞም ስለ ዘይተረኽበ ደኣ እምበር፣ እዚ ናይ ፕሮፌሽናልስ ንብሎ ዝጸናሕና እንተተገይሩ፣ ኣብቲ ዌብሳይታቶም ሲ ሮቦ ኣድቫይዘር ክግበር ይኽእል እዩ። ብሕሱር ባጀት ጌርካ፣ ሮቦት ጌርካ እንታይ ኢኻ ትደሊ? እቲ መንግስቲ ግሪን ላይት ጥራይ ክንህብ ኢና ክንጽበዮ ዘለና እምበር፣ እቲ ስራሕ ዝያዳ እቶም ኣብ ደገ ዘለና ሰባት ኢና ክንሰርሖ ንኽእል። ምኽንያቱ ኣርቲፊሻል ኢንተሊጀንስ ኤርትራ probably the least of its concern እዩ ኣብዚ እዋን እዚ። ማለት ኤርትራ ብዙሕ ካልእ ቀዳምነታት ስለ ዘለዋ ብዛዕባኡ ብቐረባ ከይትሓስብ ትኽእል እያ። ግን እዞም ደገ ዘለና ምስቲ ዘሎ ትምህርቲ ክንከይድ ስለ ንኽእል ነዚ ክንዳለወሉ ክንክእል ኣለና። That's why እኳ ይብል ነይረ፣ እቲ ኤምባሲታት ንኣብነት በቲ ናይ IT ኮሚኒቲ ናትና ኦርጋናይዝ እንተኮይንና ናይ ሓንቲ ሰሙን ናይ ክልተ መዓልቲ ስራሕ ኩሉ ዓይነት ናይ ቴክኖሎጂካዊ ሓገዝ ነቲ ኤምባሲታትና ክወሃቦም ተኻለ ነይሩ። ኦኬ፣ ብዛዕባ እቲ ዝካየድ ዘሎ ጽምዶ፣ ሓቂ ዘረባ፣ I don't know፣ በቃ ኣብዚ ሜድያ ብዙሕ ተረቢሽና እንዲና። ሳላ ከም በዓል ጆርጆ ተዓቢጥኩም፣ ማለት እቶም ቀንዲ ምሁራትና ሲ ፈንጢስኩም፣ I don't know፣ በቃ እንደ ሕጂ ኣነ ክገልጾ ማራ እዩ ዝኸብደኒ ማለት እዩ። ምሻሎ፣ ግን ብጣዕሚ በቃ ሕጉስ እየ። በቃ I'm very happy now። በቃ ማራ እየ ሕጉስ ሕጂ። በቃ ብጣዕሚ እየ ሕጉስ። ጥራይ ክቋረጽ የብሉን። ኣውጽዎም ከዓ ነቶም ሓያላት ከማኻትኩም ከዓ ኣውጽዎም ማለት እዩ። ስለዚ ክመጹ እዮም፣ ክመጹ እዮም። ኣብታ ቀንዲ ሕቶ ኣላትና፣ ኣነ ሓንቲ ዘይትርድኣኒ ክሓታ ደልየ ዘለኹ፣ ብዛዕባ ኤምባሲ ክሓትት ደልየ ኣለኹ ኣነ ማለት እዩ። እፍቀድ ድዩ? ያ፣ ማለት ህዝቢ ዝሰምዖ ሕቶ እንድዩ፣ ግን ኣነ ክሳዕ ክንዱ መልሲ ክበካ ኣይኮንኩን። ኖ፣ ሲምፕል እዩ፣ ሲምፕል እዩ። ማለት ሲ ኣነ ኣብ ዴንማርክ እየ ዝቕመጥ። ኣብዚ ዴንማርክ ኣብ ሓፈሻዊ ኣብ ብዙሕ ገሸ ኣለኹ፣ ዋላ ብፍላይ ኣብ ዴንማርክ ሲ ኤምባሲ የለን፣ ኤምባሲ የለን። ብዙሕ ሰብ ከዓ ጥርናፈ ይደሊ እዩ። እዚ ህዝቢ ብምንታይ ክጥርነፍ ይኽእል? ብፍላይ ዋላ ኣሎ ኣብ ገለ ገለ ኤምባሲታት እውን መስዋእቲ ከፊልካ ትኸይድ እንዲኻ፣ ግን እቶም ኣብ ኤምባሲ ዝሰርሑ ኣኽር ተረርቲ ኮይኖም፣ ተቐባልነት ማለት እቲ ሰብ ዋላ ክጥርነፍ ተደልየ ሲ እቲ ኣቀባብላ ዋላ ኣብ ቴሌፎናት ዘሎ ሽግራት ዋላ ንዑ ኩሉ ነገር በዲኻ እውን ኣብቲ ኤምባሲ ምስ ከድካ እውን ብዙሕ ብድሆታት ኣሎ። ሕጂ ነዚ ሲ ቁሩብ ማለት ሲ I don't know ማለት እዩ መፍትሒ ደ ዝግበረሉ። ብፍላይ ከም በዓል ኣብ ዴንማርክ ኤምባሲታት ናይ ኤርትራ ዘየለ እቲ ህዝቢ ዋላ ከበርክት ተደለየ ዋላ ክጥርነፍ እንተደለየ ዋላ ካልእ ብዙሕ ብድሆታት ይኾኖ ኣሎ። ከም ንዓይ ዝረኣየኒ ማለት እዩ። ኣነ ሕጂ ሓደ ካብኡ እየ፣ ነዊሕ ገይረ ኣለኹ ማለት እዩ። ስኢነዮ ማለት እዩ። ከይተጠርነፍኩ ዘለኹ ማለት እዩ። ጥራይ ይዕዘብ ማለት እዩ። ስለዚ ነዚኣ ከም ሓሳብ ኣነ ቀንዲ እዚኣ እያ እታ ፖይንት ነጥቢ ናተይ። እንድዒ በቃ I don't know እዚ ኤምባሲታት ሲ ኣነ ማራ ዝዘሓለ ኮይኑ ይስምዓኒ ኣብቲ ህዝቢ እንታይ ምበልኩ ኣነ እታ ርእይቶኻ ሓደ ኣብ ቅድሚ ህዝቢ እንድያ በፂሓ ዘላ፣ ምናልባት ኣብ ገሊኦም ክትበፅሖም እያ። ዝያዳ ግን እንታይ ኣሎ መሲልካ፣ ኤርትራ ርኡይ ዝኾነ ፀገማት ኣለዋ እዩ። እዚ ምርዳእ የድሊ። እቲ ኤምባሲ ምናልባት ኩሉ እቲ መንእሰይ ከስተውዕለሉ ይክእልኒ። እቲ ኤምባሲ ዝኾነ ይኹን ኣታዊ ንከይህልዎ ብዓይኒ መርፍእ እዮም ክሕልፍዎ ፀኒሖም፣ እቲ ምስቲ እገዳ ዝተሓሓዝ መንገዲ ማለት እዩ። 2% ክረክብ የብሉን ዶ ገለ ዶ እናተባህለ ዝኾነ ይኹን ኣታዊ ንከይህልዎ ብዙሕ ሕፅረታት ስለ ዘሎ እቲ ኤምባሲታት ሓደ ዋሕዲ ሰብ ኣለዎም ካፓሲቲ ናቶም፣ ካልኣይ ድማ ኢማጂን ምሉእ መዓልቲ ልዕሊ ዓቕምኻ ሰብ ትእንግድ ትውዕል ድሕሪ ኮይንካ ተወሳኺ ቴሌፎን ክመፀካ ከሎ ሸውሃትካ ዕፁው እዩ ዝኸውን። እዚ ሕጂ እንታይ ክግበር ኣለዎ? ሪሶርስ ክውሰኸሉ ክኽእል ኣለዎ። ካልኣይ ድማ ኣብ ገለገለ ኤምባሲታት ድሮ ጀሚሮም ኣለዉ። ዌብሳይት ጌርካ ቆፀራ ጌርካ ብዲጂታል ወይ ከዓ ማለት ኣብቲ ቴክኖሎጂ እውን ዝሕግዞም ስለ ዘይተረኽበ ደኣ እምበር እዚ ናይ ፕሮፌሽናልስ ንብሎ ዝፀናሕና እንተተገይሩ ኣብቲ ዌብሳይታቶም ሲ ሮቦ ኣድቫይዘር ክግበር ይኽእል እዩ። ብሕሱር ባጀት ጌርካ ሮቦት ጌርካ እንታይ ኢኻ ትደሊ ንዝብል ሊንክ ዘድልዮ ሊንክ ይህበካ። ንኣብነት ዴንማርክ የለን ኣበይ እቲ ሰርቪስ ዝርከብ ክትረክብ ትኽእል ኢኻ። ስለዚ እዚ ምስ እዋኑ ዝሓቶ ሕቶታት እዩ ዝተሓቶ ዘለኻ። ናይ ብሓቂ ኤርትራዊ እንድሕሪ ክብገስ ክወፍር ክውደብ ንደልዮ እንተለና ንዑ ዝምጥን ድማ ኣወዳድባ ክግበር ክኽእል ኣለዎ። እዚ ማለት ግን ኣብ ሓንቲ ለይቲ ክግበር ዝኽእል ኣይኮነን። ርግፀኛ እየ ግን እቲ ናይ ፕሮፌሽናል ኔትወርክ ኣብ ደገ ዘሎ እንተተረኺቡ እዚ ፅቡቕ ዝኾነ ሰራውር እንተሰዲዱ ኣብ ውሽጢ ሒደት ኣዋርሕ ማለት እዩ መዓት ኤርትራዊ ኣሎ ቮሉንታርሊ ክሰርሕ ዝኽእል። ብዙሕ ሶፍትዌር ዴቨሎፐር ኣለና፣ ብዙሕ ናይ IT ስፔሻሊስት ኣለና። ንግዚኡ ሓንቲ ሰሙን ዴዲኬት ገይሩ ነቲ ኤምባሲ ዘድልዮ ኢንፍራስትራክቸር ናይ IT ክህቦ ዝኽእል። ስለዚ ነዚ ፀገም እዚ ድማ 20 ሰብ ቆፂሮም ኣይኮኑን ክፈትሕዎ ዝኽእሉ። እንታይ እዮም ክፈትሕዎ ዝኽእሉ? ብቴክኖሎጂ እዮም ክፈትሕዎ ዝኽእሉ። ዌብሳይት ይግበር፣ ኣብቲ ዌብሳይት ድማ ትሬኒንግ ቪድዮ ጌርካ ከመይ ገይሩ ቆፀራ ይሕሰብ፣ ብኸመይ ሓበሬታ ክረክብ ይኽእል፣ ብኸመይ ስሉጥ ዝኾነ ኣገልግሎት ክረክብ ይኽእል። ዋላ ነቲ ዘድሊ ሓበሬታ እንታይ ትገብሮ ሕጂ ኣብ ኤርትራ IT ኮፍ ተብል ማለት እዩ። ምሁራት መንእሰያት ቆልዑ ንሳቶም ነቲ ባክ ብድሕሪ መጋረጃ ዝኸውን ንሶም ማነጅ ይገብርዎ። እዞም ኤምባሲታት ኣብ ዘሎ ግን ቆፀራ ሒዙ ንዝመፀ ጥራይ ክገብር ይኽእል። እዚ ከዓ ኣብ ደገ ዘሎ ሰብ ድማ ነቲ ዘሎ ቴክኖሎጂ ተጠቒሙ ፅቡቕ ዝኾነ ስራሕ ክስራሕ ክኽእል ኣለዎ። ብርግፅ እቲ ሕቶኻ ይርዳእኒ። ዴንማርክ ሲ ምናልባት ገለ ካብቶም ገዳይም ኤርትራውያን ዘለዎ እዩ፣ መንእሰያት ድማ ብዙሓት ኣለኹም። ስለዚ እንተሪኢኻዮ እኮ ትራጀዲ ኣፌር እምበር እኮ ኣምባሳደራት ውሑዳት እዮም ዘለዋ ኤርትራ ኣብ ኤውሮፓ። እዚ ከዓ ናይቲ ዝነበረ እገዳን ዕፅዋን ነታ ሃገር ንምድኻም ዝግበር ዝነበረ፣ ሕጂ ግን ይወፅእ ስለ ዘሎ ነገራት እናተቐየረ እዩ ዝመፅእ ዘሎ። ብናተይ ወገን ኣጆኻ ኣብቲ ወጋሕታ ኮይንካ ኢኻ ተብል ዘለኻ፣ ወጋሕታኻ ፅልምት እንዲ ዝብል ኩሉ ግዜ፣ just stay there። ስለዚ ነገራት ክቕየር ከም ዝኽእል ይርዳእኒ። Thank you so much, thank you so much። ብጣዕሚ እየ ዘመስግን። I hope ከዓ ኣብ ቅልጡፍ እቲ መንእሰይ ዝእከበሉ ባይታታት I don't know ብፍላይ እቲ ናይ ኤምባሲ ፍሉይ ለውጢ እቲ ሰብሲ ኣብ ድሌቱ ቀልጢፉ ናብቲ ሃገሩ ንክምለስ ብፍላይ ቀልጢፉ ናብ ሃገሩ በቃ እዚኣ ሲ ኣነ ማራ እያ ትገርመኒ። ሓደ ግዜ actually ንመጀመርያ ኣነ ኣብዚ ላይፍ ኣትየ ዝዛረብ ዘለኹ መብዛሕትኡ ይዕዘብ ጥራይ። ቦታታት ምጥቃስ ይከኣል እዩ። ኣብ ገለ ኤምባሲታት ዋላ ኣብ ኣፍሪቃ ሓሙሽተ ግዜ ሽዱሽተ ግዜ ከይደ ኣለኹ። ብመንፅሩ እቲ ኣቀባብላ ተሪር እዩ። ኣብ ገለ ገለ መብዛሕትአን I don't know ዕድል ኣይገብርን ኣዋልድ እየን ዝፀንሓኒ። ከቢድ ኣቀባብላ እዩ ሓቂ ዘረባ ማለት እዩ። ብጣዕሚ ከቢድ እዩ። እዚኣ ክትቅየር ዘለዋ እያ። ጀነራሊ ዌልካሚንግ ዝኾነ ክህልዎ ግን ጀነራል ሓንቲ ክገልፀልኩም ኢሚግሬሽን ዝበሃል ኦፊስ ኣብ ኩሉ ዓለም፣ ኣነ ኣብ ስዊዘርላንድ እየ ዝቕመጥ፣ ብኣተኣላልያ ናይ ካስተመር ፕሮባብሊ ኣብ ካልእ ዓለም ከምኡ ይረክብን እየ። ተዲኻኒ? ኣብዚ እቲ ስቴት እቲ ኣነ ዝቕመጠሉ ስቴት እቲ ዝሓሸ ኣቀባብላ ኣለዎ ኢለ ዝኣምነሉ እዩ። ኢቭን ኣብኡ እውን እንተኾነ እቲ ኢሚግሬሽን ሲ ገለስ ኣለዎ እዩ፣ ፀገም ኣለዎ እዩ። ተረዲኻኒ? ከም ካልእ ሴክተርስ ናይ ቁጠባ ዘይኮነ ኢሚግሬሽን ኩሉ ግዜ ክብድ ዝበለ እዩ። ወላ ኣብ ካልእ ገለ ገለ ሃገራት ክትከይድ ከለካ ንኣብነት ጀርመን በቲ ፓስፖርት ሂብና ክንሓልፍ ከለና በቲ ኤርፖርት ክትሪኦም ከለካ ምቕሉላት ኣይኮኑን። ስቲል ኣብኡ እውን ሲሪየስነስ ኣለዎ እዩ። ሕጂ እንታይ እዩ እቲ ኢሚግሬሽን ዝበሃል ነቶም ሰራሕተኛታት እውን ቁሩብ የካብዶም ክኸውን ይኽእል። ምስቲ ክበድ ድዩ ምስቲ ሰኪሪቲ ድዩ ኣይፈልጥን እየ፣ ግን ንኤርትራዊ ኣነ ከም ናተይ ርእይቶ ከተኽብሮ ኣለካ። ብፍላይ ንክገይሽ ንኤርትራ ዝኸይድ ዘሎ ምቕሉልነት ኣገዳሲ እዩ። መቸም ህዝብኻ እዩ ሃብትኻ ክንብል ከለና ኤቭሪ ደይ ንመን ኢኻ ትሬኒንግ ክትገብር ዘለካ? ኣብ ሆቴላት ነቶም ሪሰፕሽን እዮም ትሬኒንግ ዝገብሩ። እቶም መጀመርያ ዝረኽቡኻ ሰባት ንሳቶም እዮም ነቲ ስእሊ ፅቡቕ ኤክስፒሪየንስ ዝህልወካ ሕማቕ ኤክስፒሪየንስ ዝገብሩ ንሶም ስለ ዝኾኑ ኣብኣ እታ ናትካ ፊድባክ ኣይ ሆፕ እቶም ዝምልከቶም ሰባት እውን ክሰምዕዋ ክንደይ ናይ ኣብ ናትና ቻነል እኳ ከይህሉ ግን ርግፀኛ እየ ብገለሲ ክትበፅሖም እያ። ብዙሓት ግዱሳት ሰባት ኣብዚ ኣገደስቲ ሰባት ከ ኣለዉ ዝሰምዑ ዘለዉ። ስለዚ ክትበፅሖም እያ ግዲ የብልካን። ኦኬ፣ ኣብዛ ናይ ፅምዶ ደላ እኳ ርእይቶይ ፅቡቅ እንድዩ፣ ሞር ክድፋኣሉ ይግባእ። ኣብ ሕብረተሰብካ ቀንዲ እቲ ኢንተራክሽን ቀንዲ መሰረት ናይ ሕብረተሰባት መረኻኸቢ ኮይኑ ይስምዓኒ። It's very nice፣ ፅቡቅ፣ ብጣዕሚ ኣገዳሲ ባእታ እዩ። ምክንያቱ እቲ ናይ 25 ዓመት ወይ ናይ 20 ዓመት ተዓፂዩ ዝፀንሐ ኢንተራክሽን ንሱ ተኸፊቱ ከም ብሓድሽ ብክፉት ልቢ ፅቡቅ ናይ ዲቨሎፕመንት ክገብር ዝኽእል ፅምዶ ክፍጠር ግን ተስፋ ገብር። ካብዚ ግን ኣነ ኩሉ ግዜ ሓንቲ ንብላ ነገር ኣላትኒ፣ ቁሩብ ምናልባት ካብዚኣ ርእይቶ ኣላትኒ፣ ካብኣ ቅፅል ኢላ ሓንቲ ክሓስባ ማለት እዩ። እሱ ከዓ እዩ እቲ ቀዳማይ ፓርት ኮይኑ ይስምዓኒ። እንታይ እዩ ንሕና እዚ ኩሉ ግዜ ንዛረቦ እንድሕር ኮይኑ ኦልዌይስ ሮቴሽን እንድሕር ንዛረቦ ኣብቲ ናይቲ ሪኣክቲቭ ሲስተምስ ኢና መብዛሕትኡ ግዜ ንጥቀም። እዚ ሪኣክቲቭ ሲስተምስ ግን ካብ ውሽጢ ሃገር ዝመፅእ ዘሎ ፕሮኣክቲቭ ኮይኑ ዝመፅእ ኣጀንዳታት ሂቡ ኣብ ርእሲኡ ሪኣክሽን ይበና ኣሎ። እቲ ፕሮኣክቲቭ ከይድና ከም ደገ ዘሎ ኤርትራዊ ግን እንታይ ክኸውን ዝግብኦ ድብል ኣነ እቲ ተጠቃምነቱ ብፕሮኣክቲቭ ኮይኑ ኣብ ርእሲ ተወሳኺ ነቲ ሃገር ክጥቀም ዝኽእል ሓሳባት ኣብ ምፍጣር እቲ መንእሰይ ክሰርሕ ኣለዎ እየ ድብል። This is ኣብቲ ውሽጢ ዘሎ እቲ ውሽጢ ዘሎ እቲ ሃገር ኣነ I do have trust። ምክንያቱ ነቲ መንግስቲ ክሳብ ሕጂ ፌለር ሲስተም ክሳብ ነቲ ሃገር ክሳብ ዘይሃበ እቲ ብፅምዶ ይኹን ብካልኦት ፕሮፓጋንዳ ይኹን ብኢንተራክሽን ይኹን ብኩሉ ነገራቱ ሞር ሙሉእ ዝኾነ መንግስቲ ክሳብ ዝሃለወና እቲ መንእሰይ ግን ኣብ ደገ ዘሎ እንታይ እዩ እቲ ግዲኡ እንድሕር ኢለ ግን ኣነ ነቲ ሃገር ኢንፑት ክኾነሉ ዝኽእለሉ መንገዲ ኣብ ምፍጣር ዳኣ ክሰርሕ ዝግብኦ እምበር ኣብዚ ዘሎ ሳስተይን ገይሩ ጠጠው ክብል የብሉን በሃላይ። That's why the more ንሕና ንገብራ ዝግብኣናስ ከም መንእሰይ ነቲ ሃገር ክጠቅም ዝበሃል ነገራት ኣብ ምፍጣር ክንሰርሕ ነይሩና እዩ። We are እንታይ ኮይንና ኣለና? ኮንሲስተንሲ ኣብዚ ከምዚ ጠጠው ኢልና ኣለና። እዚ እዩ ከዓ ሞር እንታይ ዝመፀና ነቲ ሃገር እቲኣ ዘላቶ እቲ ኢኮኖሚክ ሳስቴናቢሊቲ ኣብዚ ሕጂ እዋን ዘላቶ ንሕናሲ ኣበርክቶ ንፈጥር ኣለና ኮይኑ ይስምዓና እዚ ጉዳይ እዚ። ንሕና እንታይ ዳ ክንከውን ነይርና? ነቲ ሃገር ዝበለፀ ሲስተም ኦፍ ናይ ቁጠባ ይኹን ናይ ኣግሪካልቸር ይኹን ናይ ካልኦት ነገራት ንክፍጠረልና ኢና ክንሰርሕ ዝግባኣና። ኣዝ ኤግዛምፕል ሕጂ ምናልባት ኣብዚ ምናልባት ጆርጆ ኩን ፋሚላር ትኸውን ኢኻ ዝብል ግምት ኣለኒ። ብፕሮፌሰር ክፍላይ ገብረ መድህን ዝቐረበት ነይራ ወረቐት ኣብዛ ናይ 150 ዝነበረ ኣብ ኣስመራ ፓላስ። እሱ ኸ እንታይ እዩ? ኤርትራስ in the next 5 years፣ ድሕሪ 5 ዓመት ማለት እዩ፣ ቴክኖሎጂካል ኣድቫንስመንት ተዘየምፅኣ ፅባሕ ንጎ ካብተን ከባቢታት ዝመፃ ዘሎ ስጋታት እንዳዓበየ ዝኸይድ እምበር እንዳጎደለ ይከይድ እዩ ትሕቶ ዝመፅእ። እዚ ደገ ዘሎ ኤርትራዊ ኸ እንታይ ክኸውን ዝግብኦ ነይሩ ትሕቶ? ሕጂ ንበሎስ AI እንድሕር ኢልና ወይ ድማ ኣርቲፊሻል ኢንተሊጀንስ እንድሕር ሂብና ኮይና ኣብዚ ሰዓት እዚ እንታይ እዩ ዘሎ? ሕጂ ንበሎ ኣብ ኤርትራስ 16 መቓን ናይ ሚኒስትሪ ትምህርቲ ናይ ሚኒስትርታት ኣለና። ነዘን ሚኒስትርታት እዚኣተን እንታይ ክኾን ኣለዎ? በቲ AI ኢንተራክት ክኾን ኣለዎ ወይ ድማ እዚ ክረኻባ ክኽእል ኣለዎ። ምክንያቱ ፅባሕ ንጎ እንታይ ክኾን ኣለዎ? ነቲ ቁጠባ ሃገርና ቡም ከብሎ ወይ ድማ ከንቀሳቕሶ ዝኽእለሉ መንገዲ ኣብ ምፍጣር AI ኣገዳሲ ባታ እዩ። ኣብነት እንድሕር ኮይናስ ኣግሪካልቸር ኣብ ኤርትራስ ሚኒስትሪ ኦፍ ኣግሪካልቸርስ ብምንታይ ክጥቀመሉ ኣለዎ ነቲ AI ኢልና ክንሓስብ ኣለና። ምክንያቱ AI እንታይ እዩ? ኣናላይዘር እንድሕር ኮይኑ ኣብ ኤርትራስ ክንደይ ዝኣክል ተሓራሲ መሬት ኣለዎ፣ ክንደይ ከ ተሓራሲ የለን፣ ኣብ ርእሲኡ ክንደይ በቆሎ የድልየና፣ ክንደይ ከ እቲ ወርክ ፎርስ የድልየና፣ ክንደይ ፋክተሪ የለና እናበለ ብሙሉእ ኣናላይዝ ገይሩ ክበና ዝኽእል ኤኣይ እዩ ዝበና። ንሕና ደገ ዘለና ነዚ ነገር እዚ ኣናላይዝ ክንገርና ወረቐት ብፍላይ እዚ ስታዲ ፔፐርስ ኣውፂእና ነቲ መንግስቲ እንተሂብናዮ ነቲ ሃገር ቁጠባ ኣብ ዝለዓለ ብራኸ ንክትመፅእ ስራሓት ንሰርሕ ኣለና። በዚ ዘለናዮ ግን ሪኣክቲቭ እንድሕር ኮይንና ተሪፍና ግን እቲ ሃገር በዚ ዘላቶ ኮንሲስተንሲ ወይ ድማ በዚ ዘላቶ ቁጠባዊ ዝሕታለ ብኡ ንክትቅፅል ንፈርዳ ኣለና ማለት እዩ። እቲ መንእሰይ ግን ኣይሰርሕን ዘሎ። ትብሎ ዘለኻ ወላ ሓንቲ ዝውስኸሉ የለን። ትኽክል ዝኾነ ዘረባ፣ እዋናዊ ዝኾነ ዘረባ እዩ። ሙሴ ኣብ ታሕቲ ኮይንካ ዶ ትሰምዕ ወላ ሃብቶም? ብዙሓት ሰባት ኣትዮምኒ ኣለዉ፣ ዕድል ክንቦም ይቕረታ። ንስኻትኩም ርእይቶ ስለ ዝሃብኩም thank you guys። ያ ዓብደላ፣ እቲ ትብሎ ዘለኻ ርእይቶታት ኩሉ ኣብ ቦትኡ እዩ። ብዙሕ ዲቤት ክንገብረሉ ንኽእል ኣይኮነን። ግን እንታይ ዘድሊ ኣነ ንስኻ we are pushing እቲ ነገር ንደፍእ ኣለና። ግን in the meantime ድማ ነቲ ሓሳባት ኩሉ ነገር እቲ መንግስቲ ግሪን ላይት ጥራይ ክንህብ ኢና ክንፅበዮ ዘለና እምበር እቲ ስራሕ ዝያዳ እቶም ኣብ ደገ ዘለና ሰባት ኢና ክንሰርሖ ንኽእል። ምክንያቱ ኣርቲፊሻል ኢንቴሊጀንስ ኤርትራ probably the least of its concern እዩ ኣብዚ እዋን እዚ። ማለት ኤርትራ ብዙሕ ካልእ ቀዳምነታት ስለ ዘለዋ ብዛዕባኡ ብቐረባ ከይትሓስብ ትኽእል እያ። ግን እዞም ደገ ዘለና ምስቲ ዘሎ ትምህርቲ ክንከይድ ስለ ንኽእል ነዚ ክንዳለወሉ ክንክእል ኣለና። That's why እኳ ይብል ነይረ እቲ ኤምባሲታት ንኣብነት በቲ ናይ ኣይቲ ኮሚኒቲ ናትና ኦርጋናይዝ እንተኮይንና ናይ ሓንቲ ሰሙን ናይ ክልተ መዓልቲ ስራሕ ኩሉ ዓይነት ናይ ቴክኖሎጂካዊ ሓገዝ ነቲ ኤምባሲታትና ክወሃቦም ተኻለ ነይሩ። ነዚ ክገብሩ ዝኽእሉ ብዙሓት ክኢላታት ሰብ ዓቕሚ ኣለውና። ከመይ ጌርካ ግን ነዚ ኦርጋናይዝ ክትገብሮ ትኽእል? ምክንያቱ ኩሉ ነገር ነቲ ኤምባሲ ዘይገበርካ ካብ ምባል መፍትሒ ኣብ ምሃብ እውን እቲ ኣብ ደገ ዘሎ ዓቕሚ ዓቢ ዓቢ ኣበርክቶ ክገብር ከም ዝኽእል ርዳኒ። ውሽጢ ኣቲኻ እውን the same እቲ ቤት ፅሕፈታት ናይ ሚኒስትርታት ኩሉ ቴክኖሎጂካሊ ኣድቫንስድ ክኸውን፣ ንኣብነት 500 ኣይቲ ፕሮፌሽናልስ ሒዝካ እንድሕር ኬድካ ዋላ ናይ ሰሙን ምሉእ ኣብ ኣስመራ ፓላስ ናይ መቐመጢኦም ኣብ ደገ ዘለና ኮሚኒቲ ክንሽፍነ ንኽእል ኢና። ንሳቶም ግን ኣብዘን ሓሙሽተ መዓልቲ ንኩለን ሚኒስትርታት ኣገዳሲ ዌብሳይታት ኣብ ምህናፅ፣ ነቲ ዘሎ ኢንፍራስትራክቸር ምስቲ ኣብኡ ዘሎ መንእሰያት ኮይንካ ከመይ ገይሮም ኣፕግሬድ ይገብርዎ ብኡ ምስ ቀፀልካ ድማ እቲ ኩነታት እናቐለለ ይኸይድ። ስለዚ ኣብዚታት ብዙሕ ክስራሕ ምተኻእለ ነይሩ። ግን እዚ ክግበር ተኮይኑ ቀዳማይ እቲ ኮንቨርሴሽን ክጅመር ክኽእል ኣለዎ። ድሕሪኡ ድማ ንሕና እውን ኢንቮልቭድ ክንከውን ክንክእል ኣለና። ናይ ኤርትራ እንታይ እዩ እቲ ምሁር ኣካል ናታ በብወገኑ ኮይኑ እዩ ቃላት ዝውርውር ዘሎ እምበር ሄይ እንታይ ትደልዩ ኣለኹም፣ how can I help you ዝብል ኣተሓሳስባ ኣይፀንሓናን ክሳብ ሕጂ። What can I do for you ነቶም ሰባት ሲ እንታይ ክገብረልኩም ይኽእል፣ ኣበይ ክሕግዘኩም ይኽእል ኣብ ምባል ካብ ነብሰይ ተበጊሰ ዝብለኩም ዘሎ፣ ካብ ነብሰይ ተበጊሰ እዚ ኣተሓሳስባ ኣይነበረንን። ስለዚ ሕጂ ነዚ ክንቅይሮ ኣለና። ዋላ እውን ነቲ ፖለቲካ ናይቲ ሃገር ደይ ትፈትዎ ተኮይንካ እንታይ ትደሊ ስኻ? ሃገርካ ገሪማ ክትረአ ኢኻ ትደሊ። ረዲኻኒ? ናይ ሓንቲ ጥዕይቲ ሃገር ተቃዋማይ ክትከውን ክብሪ የውህበካ። ካብ ሃገረይ ሕማቕ እያ ትርጉም የብላ እናበልካ ንዓና እናሸኻ ፖለቲካ ክሰርሕ ትፍትን። ሓንቲ ብልፅግቲ ሃገር ኣብ ስዊዘርላንድ ኦፖዚሽን ድሕሪ ኮይንካ ሃገርካ ምዕብልቲ እያ። ስለዚ ምዕብልቲ ሃገር ክትህልወና ክንፅዕር ኣለና። ዓብደላ ክንቅፅላ ኢና ቁሩብ ነዚኦም ንመጀመርያ ግርማይ እስከ ቀፅል። ብመጀመርያ ድራር ሓወይ ከመስግነካ ዝደሊ ብዙሕ ነገራት እንድዩ፣ ግን ዋላ እዚ ብውልቂ ደው ኢለ ከመስግነካ ክእል እየ። ልዕሊ ኩሉ ግን ሕጂ ክዛረብ እንደልየ ዘሎ ክልተ ነገር ኣለኹ ድየ? የስ ኣለኻ፣ ፅቡቕ ስማዕ ኣሎ። እወ ኣብ ክልተ ነገር እየ ከተኮር ደልየ። ኣብዘን ክልተ ነገር ከዓ ኣብዘን ኣቐዲምካ ምስኻ ምስ በዓል ወዲ ጣባ ዝወደብካዮ ውዳቤታት ኣዝዩ ደስ ዝብል ንሕብረተሰብን ነቲ ሰራዊት ኤርትራን ኣዝዩ ዝድነቕን ዝምህርን ዓይነት ኣዘራርባ፣ ዋላ ነዚ ኣብ ዲያስፖራ ዘሎ ሰብ እውን ኣዝዩ ዘነቓቕሕ ዓይነት ተበግሶታት። እቲ ፅምዶ ዝበሃል ከዓ ብክልተ ደረጃ እየ ዝጥምቶ። እንድሕር ትሰምዓና ሃሊኻ ኮንካ። ፅቡቅ ጌርና ንሰምዓካ ኣለና። ኦኬ፣ እዚ ፅምዶ እዚ ብሃገር ደረጃ ክልልን ሓደ መንግስትን ክፃመዱ ከለዉ ቀደም እውን ኣብቲ ሕብረተሰብ ኣቦኻን ኣቦይን ሓደ ብዕራይ እንድሕር ሃልይዎም ልፍንቲ ገይሮም ክልተ ብዕራይ ተለቃቂሖም ፀሚዶም ኣብ ሓደ ግብራዊ መስርሕ ዝውዕልሉ ወይ ኣብ ሕርሻ ኣተኪሮም ብልፍንቲ ዝሓርስሉ እዋን ንፈልጥ ኢና። ስለዚ እዚ ተወሲዱ ዘሎ ናይ ፅምዶ ኣገባብ ግዚኡን እዋኑን መድረኹን ዝሓለወ ናይ ፖለቲካ ፍልስፍና ኢለ እየ ኣነ ዝወስዶ። ኣብ ልዕሊ እዚ ንስኻ ብዝወደብካዮ ወይ መሳርሕትኻ ወይ መፃውትኻ እቶም ኣብ ማሕበራዊ ሜድያ ዘለዉ በዓል ወዲ ጣባ ዝኣመሰሉ ካልኦት የሕዋተይ እውን ዝመደብኩሞ ውሳኔ ወይ ዝመደብኩሞ ዓይነት ኣካይዳ ጽምዶ ኢለ ኣነ ከዓ ንዕኡ ድምፂ ወይ ርእይቶ ዝህቦ ማለት እዩ። ስለዚ ብሃገር እዚ ዓይነት ውዳቤታት እናተኻየደ እንከሎ ኣብ ዲያስፖራ ወይ ኣብ ደገ ከምዚ ዓይነት ውዳቤታት ክትገብሩ ከለኹም እቲ ውዳቤ ኣዝዩ ሓያልን ንጸላእትኻ ዘርዕድን ዓይነት ውዳቤታት ስለ ዝወደብኩም ብቐዳምነት እዚ ዝኸበደ ምስጋና ኣለኒ ኣብ ልዕሌኻን ኣብ ልዕሊ እቶም መሳርሕትኻን ብፍላይ ከኣ ኣባኻ። ምኽንያቱ ምስ ዘለካ ናይ ትምህርቲ ደረጃን ምስ ዘለካ ናይ ፖለቲካዊ ንቕሓት ደረጃን ምስ እዋናዊ ኩነታትን ዘመስግኖ ሕቶ እቲ ዝዓበየ እዚ እዩ። ስለዚ እዚ ጽምዶ እዚ ኣብ መንጎ ኤርትራን ኣብ መንጎ እዛ ክልል ትግራይ ትበሃል ወይ ብሃገር ደረጃ ክትጥመት እትደልዮ ሃቐነ ናታ እኹን ኣይኹን ብዘየገድስ እቲ መንግስቲ ኤርትራ ወሲንዎ ዘሎ ብልዑል ደረጃ ኩላህና ንቕበሎ ሕቶ ኮይኑ ንስኻትኩም እውን ዓብ ግምት ሂብኩም ኣብ መድረኽ ትሰርሕሉ ዘለኹም እሞ ኩሉ ሰዓቢ ክትረኽቡ ከዓ ናተይ እምነትን ምስጋናን ኣለኒ። ጆርጅ ሓወይ ኣብ ልዕሌኻ ዘለኒ ግምትን ራእን ወይ ምስጋናን ከዓ ኣዝየ ኣብ ትሕቲ ፈጣሪ ከመስግነካ እደሊ። ስለዚ ንእሽተይ ኢኻ፣ ንእሽተይ ኢኻ። ኣነ ብዕድመ ኣብየካ እየ ዓብየካ። ኣብ ጽፍሕን ኣብ ሓላፍነትን ሰሪሐ እየ ነዊሕ። ተጋዳላይ ብምዃነይ እውን ስቲል ክሳብ ሕጂ ከዓ ተጋዳላይ ኣለኹ። ንሕክምና ኢለ ኣብ ኣሜሪካ መንግስቲ መፂአ ኣለኹ፣ እሕከም ኣለኹ። ብዝኾነ ግን እቲ ናትካ ኩነታት ይከታተሎን ንሰምዖን ስለ ዘለኹ ኣዝዩ ኣብ ባህሊ ዘማእከለ፣ ኣብ ሕብረተሰባዊ ኩነታት ዘማእከለ፣ ኣብ ሕጊ እንዳባ ዘማእከለ፣ ምስ ህልው ፖለቲካውን ዓለማውን ኩነታት ከዓ ዘማእከለ ኣካይዳ ስለ ተኸይድ ዓይንኻ ተደፈን ዝብለካ ሰብ ክሳብ ለይቲ ሎሚ ኣይረኣኹን። ነዚ ከዓ የመስግኖ እየ። ስለዚ ብዘለካ ሓቦን ኒሕን ቀጽል፣ ኣብ ጎንኻ ኣለና። እትደልዮ ነገር ከዓ ከነማልእን ኣብ ትሕቲኻ ኮይና እናተማእከልና ዘለና ሓሳብን ርእይቶን ከነዋህልለልካን ክንድግፈካን ከዓ መብጽዓታት ኣእቱ። ሰለስተ። ራብዓይቲ፣ እታ ብቐዳማይ ኣብ ሳተላይት ወይ ኣብ ሜድያ ኮንኩም ብውህደት ኣርባዕተ ሓሙሽተ ኮንኩም ተወዳዲብኩም ትሰርሕዋ ዝነበርኩም ምስ በዓል ወዲ ጣባ እንታይ ትብል ርእይቶ ኣላትኒ ከም ተወሳኺት? ንስኻትኩም እዚ ሃቐነ እዚ ካብ ፈተንኩም፣ እዚ ብዘሎ ኣብ ዲያስፖራ ዘሎ ሰብ ይተሓተት እሞ፣ መንግስቲ ኤርትራ ነዚ እውን ዝድገፍ ዓይነት ብልጽግና ወይ ዝድገፍ ሓሳባት ኮይኑ ስለ ዝረኽቦ፣ ንመንግስቲ ኤርትራ ከምዚ ከዓ ንሓስብ ኣለና እሞኒ፣ ነቲ ናትካ ፖለቲካዊ ፍልስፍናታት እውን ዝድግፍ ስለ ዝኾነ፣ ንቃወም ኣይንቃወም ብዘየገድስ፣ ኣብ ሃገር ጠጠው ኢልና ስለ ዘለና፣ እንታይ ትድግፈና ትኽእል ኢልካ እውን ከም ሓሳብ ተቢሉ፣ ንስኻትኩም ተበግሶ ወሲድኩሞ ዘለኹም ዝድራዕ ሓሳባት እንድሕር ገይሩ እቲ መንግስቲ እውን ቅኑዕ ርእይቶ ይብል እሞኒ፣ ከም ኣተሓሳስባ እዚ እውን ርእይቶ ንመንግስቲ ወይ ነቲ ሚኒስትሪ ዜና ወስ እንተበልካሉ እውን ዝንፈግ ኣይኮነን እሞ፣ ቴንኪው ጆርጅ ሓወይ፣ ጽን ኢልካ ዝሰማዕካኒ፣ ኣብ ታሕቲ ንዘለዉ ንዝሰምዑ ኸኣ ክብርን ምስጋናን ይኹኖም። ቴንኪው ዝሓወይ። ቴንኪው። ናይ ብሓቂ ልኡም ዘረባ፣ ወላ ሓንቲ ክውስኸላ ኣይክእልኒ። ናይ ብሓቂ ዝከኣለና ክንገብር ኢና። ትኽክል ኣለኻ። ወላ ኣነ እውን እቲ ናይ ሳተላይት ዝበሃል ብኸመይ ዝያዳ ኣመና ዘይደፍኣሉ፣ ምኽንያቱ ምእኩል ክኸውን ክኽእል ኣለዎ። እወ ኣገዳሲ እዩ። ምኽንያቱ እቲ ንሕና ክንብሎ ንኽእል ምስቲ ኣዕናዊ ፖለቲካ ኣብቲ ዓዲ ዝኣቱ ዘሎ ክወዳደር ከሎ ሓጋዚ ክኸውን ከም ዝኽእል፣ ባላንስ ከትሕዝ ከም ዝኽእል ጽቡቕ እዩ። ግን እቲ ተበግሶ ዝያዳ ብሓደ ኮይንና ክንሰርሕ፣ ብሓደ ኮይንና ሂምሂን ክንብል፣ ብሓደ ወገን ካብ ትደፍኦ ነቶም ህዝቢ እውን ምኽታል፣ ዋላ እዛ ሕጂ ሎሚ ከፊተያ ዘለኹ መድረኽ ካብ ግዜ ናብ ግዜ ግድን ክገብራ ከም ዘለኒ ይርድኣኒ ኣሎ። ምኽንያቱ ብዙሕ ለባም ሰብ ኣሎ ኣብዚ ቻነል ናተይ፣ ዓበይቲ ሰባት ከም ዝከታተሉኒ ይርኢ ኣለኹ። ስለዚ ዋላ እውን ብፍሉይ ዕድመ እንተደይረኸብካዮም፣ ከምዚ ሕጂ ንስኻ ዝኣተኻዮ፣ ከምዞም ካልኦት ዓብደላ፣ ከም ሃብቶም፣ ከም ሙሴ፣ ኩሎም ጽቡቕ ዝህብዎ ዝጸንሑ፣ ከምኡ ብዙሕ ሰብ ክዛረብ ስለ ዝኽእል፣ ናቶም ምስማዕ እውን ነቲ ህዝቢ ሓጋዚ እዩ። ሰባት ከዕልለኩም። ኣብ ሰማይ እንዳተጓዓዙ ኣየር ትበላሸዎም። ዝነበራ ጃንጥላ ፓራሹት ውሑዳት እየን። መወዳእታ ሓደ ሰብ ብዘይ ጃንጥላ ክተርፍ እዩ እዩ። ስለዚ በብዝመስለና ንዝለል ምስ ተባሃሉ ፖለቲከኛ ይጅምር። ኣነ ንሃገር ኣድላይ እየ፣ ብዘይካይ ኩሉ ኾንቱ እዩ። ስለዚ ኣነ ክድሕን ኣለኒ ኢሉ ቦርሳ ኣልዒሉ ይዘልል። ካልኣይ ሃብታም እዩ። ኣነ ሃብታም እየ። ሃገር ብዘይ ሃፍታም ትርጉም የብላን። ድኻ እኳ ሰብ ተባሂሉ ድድሕን ደሎስ፣ ስለዚ ኣነ ክድሕን ኣለኒ ኢሉ ቦርስኡ ሒዙ ይዘልል። ሳልሳይ ህቡብ እዩ። ኣነ ሰለብሪቲ እየ። ዓለም ብዘይ ህቡብ እንታይ ዋጋ ግዲ ኣለዋ እዩ? ስለዚ ኣነ ክድሕን ኣለኒ ኢሉ ቦርስኡ ሒዙ ይዘልል። መወዳእታ ቆልዓ እዩ። ኣነ ሓድሽ ወለዶ እየ። እዞም ዝወረዱ ኣረገውቲ እኳ ሱቕ ኢልኩም ዝረኣኹሞም ደኣ ንዓይ ዝቃወመኒ ዘሎ መቸም ኣይመስለንን። ንስኹም እውን እኮ ኣሪግኩም ኢኹም። ኣረጊት ከኣ ኣረጊት እዩ። ዓለም ናይ ንኣሽቱ እያ ኢሉ ዝንጥል ዝንጥል ኣቢልዎም ቦርስኡ ኣልዒሉ ይዘልል። ኣብታ ኣየር መን ተሪፎም መስለኩም? ሓደ መራሕ ሃይማኖትን ፓይሎትን። መራሕ ሃይማኖት ሸኽና በልዎ፣ ካህን በልዎ፣ ድላይኩም። ፓይለት ማሕላ ኣለዎ። ኣብ ግዜ ሓደጋ ነፋሪቱ መወዳእታ እዩ ክወጽእ ዘለዎ ትብል ማሕላ። ስለዚ እዩ ኩሎም ስጋብ ዝወርዱ ትም ኢሉ ዝጸንሐ ማለት እዩ። ሽዑ እቶም መራሕ ሃይማኖት፣ በል ንዓ ዝወደይ፣ ንስኻ ድሓን፣ ኣነ ሃይማኖተይ ባዕሉ ሰባት ኣድሕን ኢሉ እዩ ዝልእከኒ እሞ፣ ኣብ ላዕላይ ሰማይ እዩ ሰፈረይ፣ ንስኻ ድሓን ምስ በልዎ፣ ወዮ ፓይሎት ብልቦኖም እንዳተገረመ፣ ዓለምና ሃይማኖተኛን ምሁርን ዘድልይዋ ክንሶም ኩሎም ኣየቕለቡልናን። ከም ዝበልኩሞ ግን ናይ ፈጣሪ ልቦና ይዓቢ ኣቦ። እዘን ጃንጥላ ሓሓዴና ይኣኽላና እየን። እቲ ዝረኣኹሞ ርቡጽ ቆልዓ ጃንጥላ መሲልዎ ናተይ ቦርሳ እዩ ሒዙ ዘሊሉ። ናተይ ቦርሳ እዩ ሒዙ ዘሊሉ ኢልዎ ንብለኩም። ልቦና ዝግ ድሕሪ ዋንጫ ዝብልዎ ድማ እዚዩ ደቂ ሓወቦይ። እዛ ዘረባ ናይ ብሓቂ ኣገዳሲት ልቦና ዘለዋ እያ። ምኽንያቱ ተሃዊኽካ ሸበድበድ ኢልካ እትርእዮን እትግንዘቦን ነገር ኣይኮነን ዘሎ ኣብዚ እዋን እዚ። ስለዚ ህድእ ኢልካ ክረአ ዘለዎ ነጥቢ ምዃኑ እዩ ዝነግር ዘሎ። ሃብቶም ዘካርያስ ይበሃል፣ ኣብ ፊንላንድ እየ ዝነብር። ናይስ፣ ዌልካም ሃብቶም። Thank you። ዝትገብሮ ነገር ብጣዕሚ እየ ዘመስግነካ ኣነ፣ ምክንያቱ ካብ ትጅምር፣ መጀመርያ ክትጅምር ከለካ ጀሚረ እየ ዝከታተለካ ነይረ። ኣብ ሕብረተሰብ ዘለካ ፅልዋ ብጣዕሚ ፅቡቅ እዩ። ብጣዕሚ ዓቢ ስራሕ ሰሪሕካ፣ ከመስግነካ ይደሊ መጀመርያ። ክብረት ይሃበለይ። ያ፣ ናይ ነዊሕ ጉዕዞ፣ ናይ 4 5 ዓመት ካብ ትጅምር ብሓፂሩ ክሳብ ሕጂ ተኸታታሊኻ እየ፣ ኣድናቂኻ እየ። Thank you። የቐንየለይ፣ የቐንየለይ። ክብረት ይሃበለይ። ይፈልጥ እየ ኣብዚ ቻነል ንሓያል እዋን ብሓደ ተጓዓዝና ሰባት ከም ዘለኹም ፈልጥ እየ። ያ፣ ብጣዕሚ ያ። ብዝኾነ ኣነ እንታይ ክብል ደለ መስለካ ጆርጅ ሓወይ፣ ብዙሕ ትዕዝብቲ ኢኻ ትወስድ፣ ማለት ካብቶም ብዙሕ ደይዛረብ ግን ካብ ብዙሕ ዝሰምዕ እየ። ኣዝየ ዝከታተል ዜና ይኹን ሓበሬታ፣ ብዙሕ ምስ ሰባት ከማን ብዙሕ ርክብ ዘይብለ፣ ኣብ ትምህርቲ ነይረ፣ ካብ ሞያ ወዲኤ፣ ድሕሪ ሞያ ይከኣል፣ ሕጂ እውን ኣብ ስራሕ እየ ዘለኹ። ግን ሓፈሻዊ ብጣዕሚ ሓበሬታ ወይ ኢንፎርሜሽን ናይ ዓለምና ናበይ ይኸይድ ኣሎ ንዝብል ነገር ኣዝየ ኣዝየ ዝግደስ ሰብ እየ። ኣብ ደመይ ዝኣተወኒ ክብለካ ክእል እየ። ብዝኾነ ግን ብዙሕ ትዕዝብትታት ኣሎ ኣነ ዝዕዘቦ ነገር ብውልቀይ፣ ኣብዚ ናይ ለምቀነ ተጀሚሩ ዘሎ ትዛረቦ ዝጸናሕካ ርእይቶይ ክብል እንድሕር ኮይነ፣ ምናልባት ጽምዶ ዝበሃል ጽቡቕ እዩ፣ ጽቡቕ እዩ። ጽምዶ ክትብል ጽቡቕ እዩ። ምናልባት እዛ ጽምዶ ትብል ቃል ቅድሚ ምምጻእ ኣነ ሓንቲ ኣብ ፌስቡክ ናተይ ሸር ዝበልኩዋ ነገር ኣላ። ምናልባት ኢትዮጵያ ናብ ዩጎዝላቪያ ክትመቃቀል እንድሕር ደኣ ጠባይ ተዘይገይራስ ናብ ዩጎዝላቪያ ገጻ ክትመቃቀል ትኽእል እያ። ናብ ዩጎዝላቪያ እንድሕር ተቐይራ ሓንቲ ዓባይ ኤርትራ ዘላተን ትግራይ፣ ኣምሓርኛ፣ ኣምሓራ ብሕጽር ዝበለ ቃላት ገይረ ዓቢ ስቴት ክፍጠር ይኽእል እዩ ኣብ ኤርትራ ገለ ኢለ ዳሽም ገይረ ነይረ። ግን ብዝኾነ እቲ ጽምዶ ክንብል ከለና ጽምዶ ምስ መን መጀመርያ? ጽምዶ ምስ ሓውኻ፣ መጀመርያ ጽምዶ ምስ ሓውኻ እዩ ክኸውን ዘለዎ። ንሕና ኤርትራውያን እንድሕር ደኣ ጽምዶ ጸሚድና የሕዋት እንድሕር ተወሓሒጥና ኩሉ ሰብ መቸም ነናቱ ራእይ ኣለዎ፣ ነናቱ ዳሽም ኣለዎ። ስለዚ ክንሰማማዕ ኣይንኽእልና። ግን ከ የሕዋት ስለ ዝኾንካ ተሰማሚዕካ ምሂን ተባሂልካ ክትከይድ ኣለካ። ምስ ነብስና እሞ ጽምዶ ንግበር፣ ብድሕሪኡ ሽዑ ምስ ጎረቤት ምስ ካልኦት ጽምዶ ክንገብር ከ ጸገም የብሉን። ሓፈሻዊ እንታይ እየ ትዕዝብቲ ወሲደ መሲልካ? ኣነ ኣብዛ ናይ እዛ ጽምዶ ትብል ብዙሕ ምፍልያት መጺኡ ከም ዘሎ ርዱእ ነገር እዩ። ርእየ ኣለኹ እውን ኣነ። ከምኡ ጥራሕ ዘይኮነ ዋላ ኣብ ተራ ግላዊ ህይወትና ንነብሮ ዘለና ንዕዘብ ኢና። ምሻሎ ሰብ ምናልባት ማስ ሜድያ እያ ብዙሕ ነገር ክትዛረብ ትኽእል ኢኻ፣ ግን ኣብቲ ሪያሊቲ ኣብቲ ሓቀኛ ህይወት እንታይ ንነብር ኣለና ግን ንፈልጥ ኢና። ሰባት እስኻ ብዙሓት ደቂ ዓዲ ካብ ከባቢኻ እንተዘየልዮም ደቂ ዓድና ኢሎም ተኣኪቦም ዝውዕሉ ብስም ኤርትራ ንስኻ ካብኦም ላዕሊ ኤርትራዊ ከለኻ ንሶም ኤርትራውያን ተመሲሎም ብስም ኤርትራውያን ናይ ደቂ ዓዲ ማሕበር ናይ ገለ ናይ ገለ ክትገብር እንዳበዓለ ሰብ ንርኢ ስለ ዘለና ፕሊስ እዚ ከምዚ ዓይነት ምትእኽኻባት ኣሎ ኣብ ኩሉ ኣብ ሙሉእ ኤውሮጳ ዋላ ኣብ ኣሜሪካ ኣብ ቤልሽም። ሓንሳብ ሃብቶም ኣባ ከላ ክትቅጽል ኢኻ። ነዚኣ TMR እዚኣ ኮሜንት ፖስት ገይረያ ዘለኹ ልክዕ ከማኻ ኣብ ነፍሲ ወከፍ ቪድዮ ናተይ ትርኢ ጥራይ ዘይኮነት ኣብ ነፍሲ ወከፍ ቪድዮ ናተይ ብዘይምግናን ኮሜንት ትገብር፣ ፎሎው ትገብር፣ ኢንጌጅ ትገብር ካብ ልቢ ከመስግነኪ ይደሊ። I'm pretty much ዳርጋ ኣነ ዘይኮንኩስ ስድራይ ከማን ፈሊጦምኪ እዮም። ሓደ ግዜ ሓደ ክልተ መዓልቲ ድያ ገለ ኣብሰንት ኮይናስ ደሓን ዶ ኸውን ንመን ክሕተት ትኽእል ትብል ነይራ በዓልቲ ቤት። ሕጅስ ንግረ መንገደይ ኣለኹም ሓያለ ሰባት ኣለኹም ቀጻሊ ኣብ ነፍሲ ወከፍ ፕሮግራም ምሳይ ዘለኹም ካብ ልቢ ከመስግን ይደሊ። ቀጽል ሃብቶም ተረዲአካ ኣለኹ። ነዚ መደብ ዝገበርክዎ ሎሚ እውን ውራይ ኢለ ምኽንያቱ እቲ ጽምዶ መጀመርያ ምስ ነብስናን ምስ ህዝብናን እዩ ክኸውን ዘለዎ። ስለዚ ኤግዛክትሊ ነፍሲ ወከፍ ሰብ ኣብ ሰሚናር ተሓቲትዎ ገለገለ ስለ ዘይኮነ ሃንደበት ስለ ዝመፅእ ዘሎ እቲ ቅልጣፈ ናይቲ ኩነታት ኣብ ዓዲ ወይ እውን ኣብቲ ዞባና ዘጋጥም ዘሎ ዝፈጠሮ ምዃኑ እውን ርዱእ እንድዩ። ሕጂ ቀፅል። ይርዳእኒ። That's why ድማ ናትኩም ርእይቶ እውን ክትገልፁ ዕድል ክወሃበኩም ደስ ኢሉኒ። ብዙሕ ካ ትመፀኒ ነይራ እዛ ርእይቶ ሲ ትገብርዎ ዘለኹም መደብ ንዓናስ ኣይሓወሰን ትብል ስለ ዝነበረት ከመይ ገይረ ክገብራ ይኽእል ነይረ ኢለ ሎም ብስ ናይ ግድን ዋላ ናይ ሓንቲ ሰዓት ትኹን ምስ ገለ ሰባት ዕድል ክኸፍት ክኽእል ኣለኒ ኢለ ገይረ። ፐርፌክት ፐርፌክት። ያ ብዝኾነ ጆርጅ ሓወይ ከምዚ ክብለካ ዝፀናሕኹ መጀመርያ ንሕና ፅምዶ ንግበር፣ ነንሕድና ንፈቃቀር፣ ነንሕድና ንቀራረብ እየ ክብል ደሊ። ካብኡ ብጣዕሚ ኣገዳሲ ነገር ክብሎ ዝደሊ ነገር እንተሎ ከዓኒ መቸም ንሕና ሰባት ኢና ኣብ ዘለናዮ ኤውሮጳ፣ ኣብ ኣሜሪካ፣ ኣብ ኣውስትራልያ፣ ኣብ ደገ ዘሎ ሰብ ዝዕዘቦ ነገር እንተልዩ ኣብ ከባቢ ብዙሕ ነገር ክትዕዘብ ትኽእል እያ። ብፍላይ ኣብቶም ሓንሳብ ክኸልፈካ እዚኣ ናይ መወዳእታ ክትከውን እያ። ፀጉ ድማ ካብ TM ክፍለ ዝኽእል ክልተ እዚኦም ኦልዌይስ ኣብ ቻነለይ ዘለዉ እዮም። ሓደ መዓልቲ ከይጠቐስክዎም ስለ ዝሓልፍ ዝነበርኩ ይቕረታ። ክትቅፅል ኢኻ። ኣይ ክርስዓካ ኣይክእልን እየ ብፍፁም። ሓደ ሓደ ግዜ ኣብ መንጎ ክልቴኹም ትገብርዎ ኣብቲ ቻት እውን ይርእየኩም እየ እኮ። ብሌን ድዮም ተዳልወና ኣለኻ ብሌን ዓርከይ ግደፍ እባ ከማይ ትግበር። ና ና ና ብርግፅ ሕጂ ኣይፈለጥክዎም ብሌን ድዮም ወላ ካልእ ከማን ግን ኣብዚ ቻነለይሲ ኩሉ ግዜ እዮም ዘለዉ። ስለዚ ነዚኦም ክልተ ብፍላይ ክሰግሮም ኣይክእል እየ ነይረ። ሕጂ ቀፅል ደሓን። ግርማ ምረኹም ይብሉኻ ከይህሉ ብውሽጢ። ግርማ ና ና ና ተራኺብና ኣይንፈልጥና። ንመጀመርያ ሎሚ ኣጋጣሚ እታ ኮሜንት ምስ ረኣኽዋ እየ ዘኪረ እየ ከማን። ኖ እንታይ መስለካ ጆርጅ ሓወይ፣ በዚ ኣጋጣሚ ኣነ እንታይ ይብለካ ደል መስለካ ሰብ መቸም ንስኻ ብዙሕ ግዜ ይርእየካ ትህንጠ ኢኻ። ሰብ እንታይ ይብል ኸውን እንታይ ይሓስብ ገለገለ ትብል ብጣዕሚ ኢኻ ታሽሙ ትገብር። በዚ ኣጋጣሚ ጆርጅ ንዓኻ ዘየድንቕ ሰብ የለን። ምናልባት ኣብዚ መፂኡ ደይዛረብ ደይፅሕፍ ብኮመንት ደይፅሕፍ ሰብ ብዙሕ ክህሉ ይኽእል እዩ። ግን ጆርጅ ብዙሓት ማስ ሜድያታት መቸም ገለ ዝፈትዎም ሰብ ኣሎ ዝፀልኦም ሰብ ኣሎ። ንጆርጅ ግን ጆርጅ ከምዚ እንዲ ኢሉ ዝፀላእካ ሰብ የለን። I'm very sure ክነግረካ ዝኽእል ነገር እንተሎ ብጣዕሚ ብህዝቢ ተፈታዊ ኢኻ። ንትገብሮ ኣቀራርባ እውን ብጣዕሚ እዩ ሰብ ዘድንቐካ። ኣነ ከዓ ሕጉስ እየ። ብሌናይ ብሌን ክፈቱ መዓት እየ። ምስ ብሌን እየ ዓብየ ኣነ ኣብ ጋሽ ባርካ። ሶ ኣብቲ ጉዳይ ንክኣቱ ግን ኣነ እንታይ ክብል መስለካ ሓንቲ ዝተረኣየትን ነገር እንተላ ኣብ ናይ ኤርትራውያን ኣዚና ዝሓመቕናላ ዓውዲ እንተልያ መጀመርያ ሰባት ክንዛረብ ንኽእል ኢና፣ ግን ከዓ ርእይቶ ኢኻ ክትዛረብ ዘለካ እምበር ንስኻ ፐርፌክት ዝኾንካ ናይ ፖለቲካ ክኢላ ኣናሊስት ኮንካ ገለገለ ክትዛረብ ፅቡቕ ኣይኮነን። ዝኾነ ሰብ ክዛረብ ከሎ መፅኡ ኣባኻ ሞያ ኣለዎ፣ በታ ሞይኡ በታ ዘብላ ሞይኡ ወይ ዝመልካ ሞይኡ ድሌቱ ክዛረብ ይኽእል እዩ፣ ሞይኡ ስለ ዝኾነ። ካብኡ ሓሊፉ ኣብ ፖለቲካ ኣብ ካልእ ኣብ ካልእ ክትኣቱ ከለኻ ግን ሹር ኮይና ክንዛረብ ከም ዘይብልና ክሕብር ይደሊ። ካልኣይ ሞያ ዘለና ሰባት ወይ ብሞያ ብዓውዲ ተመሪቕና ኣብ ኤውሮጳ ኣብ ኣሜሪካ ኣብ ኩሉ ዓለም ኣብዚ ደገ ንርከብ ከዓኒ ምናልባት ሓደ መፍትሒ እንተትገብሩ ይብል ኣነ። ንስኻ ጆርጅ ፅቡቕ ዳሽን ኮሚኒኬሽን ስለ ዘለካ ምስ ብዙሓት ሜድያታት ይኹን ካልእ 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 ነገራት ሓደ ህዝቢ ክምዕብል እንተኮይኑ ሞያ ንኣብነት ብኤሌክትሪክ ተማሂሮም ዝተመረቑ ወይ ከዓ ብሜካኒዝም፣ መካኒክ፣ እንታሽሙ ዝተመረቑ ሰባት ነናቶም እንታሽሙ ዓውዶም እንድሕር ደኣ ኦርጋናይዝ እንድሕር ጌርካዮ ፅባሕ ንግሆ ኣብታ ሃገር ኣትዮም ወይ ንኤርትራ ሓደ ነገር ከድምዑላ ይኽእሉ እዮም። ኣነ ንኣብነት ሞያ ኣለኒ፣ ሞያ ተመሪቐ ግን ኣብቲ ክሰርሓሉ ክእል እየ፣ ነብሰይ ክነብረሉ ክእል እየ፣ ካብኡ ሓሊፈ ግን ዋላ ሓንቲ ክገብር ኣይክእልን እየ ማለት እዩ። እንድሕር ደኣ ሓደ ናይ ምጥርናፍ ወይ ከዓ ናይ ምልላይ እንታሽሙ እንተሊካ ግን ኩልኻ ተሓጋጊዝካ ከምቲ ሓደ መን እዩ ኢንጂነር ዝበሃል ኣሎ ኣብ ኣሜሪካ፣ ኣነ ሕጂ ከም ናቱ ሞያ እየ ተማሂረ፣ ከም ናቱ ሞያ ተማሂረ ብዙሕ ነገር ክሰርሕ ክእል እየ፣ ግን በይንኻ ሓደ በይንኻ ክትገብሮ ትኽእል ነገር የለን። ብዙሕ ሞያ ዘለዎም ሰባት ከዓ ነናቶም ዶክተር ተኮይኑ ምስ ዶክተር ይላለ፣ ኢንጂነር ተኮይኑ ምስ ኢንጂነር፣ ካልእ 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 ሞያ ዘሎ ከዓ ከምኡ እንተዝኸውን ክንደይ ደስ ምበለኒ። ምክንያቱ ደሓን ኣብኣ ከለኻ ዘሎ ምዕባለታት ማለት እቲ ሓደ ሓደ ካብቲ ኣብዚ እዋን እዚ ጽምዶ ክበሃል ከሎ ዳርጋ እዚ ቅድሚ ጽምዶሲ እቲ ኤምባሲታት ሓያለ ካብኦም ስለ ዝጽሕፉለይ ኣምባሳደራት ወላ ማሕበረ ኮማት ተደይኮነ ኣክቲቭ ዝኾኑ ሃገራውያን ስለ ዝጽሕፉለይ ኣብ በዓል ኣሜሪካ እኮ ኦልሬዲ እዚ ኔትወርክ ናይ ፕሮፌሽናልስ ኣሎ እንድዩ። ኣብ ኩሉ ኤውሮፓ ድማ ከምኡ ክተኣታቶ ስራሕ ከም ስራሕ ተታሒዙ ኣሎ። ስለዚ ኣብ ስዊስ ኦልሬዲ ድሮ እቲ ቀዳማይ ኣኼባታት ክገብሩ ርኢ ኣለኹ፣ ኢንቫይትድ ስለ ዝኾንኩ ኣብኡ። ኣብ ካልኦት ሃገራት ድማ ናይ ፕሮፌሽናልስ ኔትወርክ ንክህሉ ይግበር ኣሎ። ምክንያቱ እዚ እቲ ሓደ ካብቲ እዛ ጽምዶ ትብል ኣብ መወዳእታ ምስ ጎረባብትና ዝግበር ጽምዶ፣ ኣክቹዋሊ ብእንግሊሽ እታ ጽምዶ ኢንጌጅመንት እያ ትበሃል። ኢንጌጅመንት ማለት ኣብ ሓደ ተጻብኦ እንተነይርካ ወይ እውን ኣብ ሓደ ዝኾነ ነገር ተነይርካ ዝርርብ ክትጅምር ከለኻ፣ ብሓደ ንክትሰርሕ ዝርርብ ክትጅምር ከለኻ ኢኻ ኢንጌጅ ንገብር ኣለና ማለት ኩሉ ግዜ ዝኾነ ርክብ ዘይነበረካ ርክብ ትጅምር ማለት እያ። ኤግዛክትሊ፣ ከምኡ ንክትገብር ክትገብር ከለኻ እዩ። ከምዚ ምጽእ ኢልካ ብሓደ ከምዚ ኣብዑር ብሓደ ኣምጻ ኣቢልካ ትጸምዶም ገለ ኣይኮነን። ነቲ ዘይነበረ ናብ ንቡር ንክትመልስ ዝግበር መስርሕ እዩ። ስለዚ ንሰላም ዝብገስ ክሳብ ዝኾነ እቶም ኣቲኹም ዘለኹም ይርእየኩም ኣለኹ፣ መድረኽ ክበኩም እየ፣ ግን ቪድዮ ግበሩ ፕሊስ። እንታይ ክብል ኢለ ሃብቶም፣ እቲ እስኻ ትብሎ ዝጸናሕካ መጀመርያ ሰብ ንነፍሲ ክኸውን ዘለዎ። ኣብ ኤውሮጳ ኩሉ ግዜ እየ ዝብላ፣ ኣብ ኤውሮጳ ምምጻእካ ካብ ዘይተረፈ ብዙሕ ዋጋ ከፊልና ብዙሕ ሪስክ ወሲድና መጺና ኣለና። ቀዳመይቲ ክትገብራ ዘለካ እቲ ዝበለጸ ሰብ ንስኻ ክትኮነ ክትኽእል ክትከውን ኣለካ። እዚ ብኣካልካ ይኹን ብሓንጎልካ። ስለዚ ሞያ ድማ ልዕሊ ማንም ዘገድስ ኣይታ ሕብረተሰብ ትፈልጥ ኢኻ። ብፍላይ ድማ ተጨባጢ ሞያ፣ ኩሉ ሞያ እንድየ ዘድንቕ ኣነ። ብፍላይ ግን ኤርትራ ኣብ ምዕባለ ዘላ ሃገር እያ። ስለዚ ኢንጂነር፣ ጂኦሜትራ፣ ካርፔንተር፣ መካኒክ፣ እዞም ፕራክቲካል ብኢድካን ኣብ ባይታን ክሰርሑ ዝኽእሉ ሞያታት እዚኣቶም ኣዝዮም ኣገደስቲ እዮም ክኾኑ። ስለዚ እዚ ንስኻ ጌርካዮ ዘለኻ ሞያ ኣብ ፊንላንድ ልክዕ ከም ኣብ ስዊዘርላንድ ሓደ ካብቶም ኣሽሓት በዚ ሞያ ዝተማህሩ ኢኻ። ኣብ ኤርትራ ግን ዩኒክ ዝኾነ ትምህርቲ እዩ ዘለካ። ስለዚ እዚ ትምህርቲ እዚ ንስኻ ከይድካ ኣብ ሓደ ዓዲ ሓደ ነይሩ ዓርከይ ከምዚ ከማኻ ሞያ ዘለዎ እንታይ ይብል ነይሩ፣ ናተይ ሕልሚሲ ኣብ ዓዲ ከይደ ንእሽተይ ኮሌጅ ናይዚ ከምዚ ናትካ ሞያ ክኸፍት እየ እሞ ወላ ኣርባዕተ ሰብ ምሂረ እንተኾነ ካምፓኒ ክገብር እየ፣ እንተዘየለ ድማ ናብ ኣርባዕተ ሰብ ኣሰጋጊረያ ኣለኹ እዛ ሞያ ናተይ፣ እሳቶም ድማ ነቲ ዓዲ ኣብ ምህናፅ ክጥቀምሉ ይኽእሉ እዮም ብምባል ተዛሪቡ ነይሩ። ስለዚ እዚ ናይ ሞያታት ኔትወርክ መጀመርያ ልዑል ኣገዳስነት ኣለዎ፣ ግን ንሱ ስለ ዘይኮነ ግን እቲ ንስኻ ክትገብሮ ትኽእል ሕልሚ ጠጠው ክብል የብሉን። ተረዲኻኒ? ስለዚ ኤርትራ ኣብ መወዳእታ ኣባና እያ፣ ንሕና እያ ተስፋ ናታ። ሰብኣይ እዩ ሃገራ፣ ሃገርሲ ተስፋ ናታ ሰብ ናታ፣ እቲ ሰብ እዩ። እቲ ሰብ ድማ መጀመርያ ኣወንታዊ ኣመለኻኽታ ክህልዎ ኣለዎ። ዋላ እኳ ኣወንታዊ ክትሓስብ ዝኸልእ ብዙሕ ነገር ሚድያዊ ፕሮፓጋንዳ ወይ እውን ዋላ እቲ መድረኽ ኣብ ኤርትራ ዘሎ ኣወንታዊ ነገር ንክትሓስብ ዘይዕድመካ ተኾነ ኪኑ ክንሓልፍ ክንክእል ኣለና። ምክንያቱ ኩሎም እዞም ኣብ ዓለም ፍሉይ ነገር ፈጢሮም ዘለዉ ኣብ ቅድሚኦም ስእሊ ስለ ዝረኣዮም ዝነበረ ኣይኮነን። ያ ኣብ ቅድሜኻ ኩሉ ግዜ ጎቦ ኣሎ። ኪኖ እቲ ጎቦ እንታይ ኢማጅን ትገብር እዩ። ገለ ገለ ሰብ እታ ጎቦ ናይ መወዳእታ ዓለም ንሳ እያ። ኪንኡ እንታይ ኮን ይህሉ ኸውን ኢሉ ኢማጂኔሽን የብሉን። ገለ ገለ ሰብ ግን ኣነ ኣብ ከረን ስለ ዝዓበኹ ኩሉ ጎቦታት እንድዩ ዘሎ እቲ ዓዲ እንታይ እየ ዝብል፣ ኪኖ እዚኣ ጎቦስ እንታይ ኮን ይህሉ ኸውን ኢለ ይሓስብ ነይረ ቀደም። ክኸዶ ኣይክእል ነይረ ስለ ዝኾነ ግን ካብዚ ጎቦ ብንየው ገዝሲ ኣነ ብኸመይ ዝፈትወካ መስለካ ንዓኻ ልክዕ ከምዚ ናትካ ኣተሓሳስባ እዩ ዘለና። ኣነ ሓንቲ ነገር በፂሐያ ኣይዓግብ እየ፣ ኩሉ ግዜ ክቕፅል እየ ዝደሊ፣ ኩሉ ግዜ በቃ መወዳእታ የብሉ ናተይ ድሌት። ብኸምኡ እየ ኣነ ብጣዕሚ ዘድንቐካ ወይ ዝፈትዎ እቲ ናትካ ፕሮግራም። ኤኒወይ፣ ኣብታ ነጥቢ ክንምለስ፣ እታ ዝበልካያ ብፍላይ እዚ ናይ ፅምዶ፣ እታ ፅምዶ ምስ ጎረባብትና ሰናይ፣ ምስ ኣሕዋትና ምስ ህዝብና ድማ ቀንዲ እቲ ፅምዶ ከማን ንሕና ሕጂ ከመይ ጌርና ነዚ ዘለና ኣነ ዝርእዮ ፅቡቕ መንፈስ ናይ ኤርትራውነት እንዲ ዘሎ ኣብዚ እዋን እዚ ነዚ ናብ ተግባር ንምልዋጡ ዳርጋ ክሳብ ሃየ በሉ ንዑ እቲ መድረኽ እዚ ንበሃል ኩሉ ዓይነት ምድላዋት ክትገብር ኣለካ። ንኸምኡ እየ ዝብል ንሰብ ኩሉ ግዜ። ዓለም መኣስ ዕድል ትበካ you don't know፣ ኣይትፈልጥን ኢኻ። እታ ዓለም ዕድል ክትከፍት ከላ ግን እቶም ዝተዳለዉ ጥራይ እዮም ዝረኽብዋ። ትጥቀመላ፣ የስ፣ ትጥቀመሉ ኣላ። የስ፣ እቲ ሬዲ ኮይኑ ነቲ ዕድላት ዘቋምት ዝነበረ እዩ በቅ ዘብሎ እምበር እቲ ኣብ ህልወሳ ዘሎ ወላ እቲ መድረኽ ምስ ተኸፈተ ወላ ሓንቲ ክረባሕ ኣይኮነን። ስለዚ እቲ መድረኽ ኣቲና ከም ዘለና ፅቡቅ ነገር ይረኣየካ ኣሎ። ስለዚ ፅቡቅ ነገር ይረኣየካ እንተሎ ነፍሲ ወከፍ እቲ መንእሰይ ክዳሎ ክኽእል ኣለዎ። እቲ ኩነታት ናይ ግዜ ሕቶ እዩ፣ መዓስ ይኸውን እምበር ክገብርዎ እዮም ፎር ሹር ይረኣየካ እዩ። ስለምንታይ እታ ሃገር እቲ ዝሓለፍዎን እዚ ሕጂ ዘሎ መድረኽን ፅቡቅ ገይሮም እዮም ዝፈልጥዎ ዘለዉ። ስለዚ ቤን ንኣትዋ ቤን ንብገሳ ክትከውን ትኽእል እያ እታ ሕቶ። ግን ነፍሲ ወከፍ ሰብ ከምዛ ስኻ ብፍላይ እቶም ሞያታት ዘለኩም ምስ ሞያኹም ዝተሓዝ ቢዝነስ ክትገብሩ፣ ምስ ሞያኹም ዝተሓዝ ፕሮግራማት ክትገብሩ ዓቢ ናይ ክእለት ምስግጋር ሓላፍነት ኣለና። ልክዕ ከማኻ ኣነ ብዙሕ ፕሮግራማት ኣለኒ፣ ከመይ ገይረ ነቲ መንእሰይ ወለዶ ካባይ ከም ናተይ ዕድል ክረክብ ዘይከኣለ ብኸመይ ጌርና ኣብ ኤርትራ ጽልዋ ነቲ ንሕና ንፈልጦ ከመይ ጌርና ከነሰጋግረሉ ንኽእል፣ ከመይ ጌርና ከነተባብዖ ንኽእል፣ ንሱ ንባዕሉ ዕዉት ንክኸውን ኣብ ደገ መጺኡ ዘይኮነስ ኣብ ዓዲ ዕዉት ንክኸውን ኣብኡ ኣተኲርና ዝያዳ ክንሰርሕ ኢና። ዝያዳ ምስራሕ ከድልየና እዩ። ንዑ ንክንገብር ግን ከምዛ ዝበልካያ መጀመርያ እስኻ ናይ ነብስና ሓላፍነት ክንወስድ ኣለና። ሓደ ቪድዮ ዝገበረ ስለ ዘየለ ምስ ሃብቶም ክቕጽል እየ። እቶም ኣቲኹም ዘለኹም ተስፋለም፣ ተስፋ ሚካኤል፣ ከምኡውን ተስፋለም ቪድዮ ክፈቱ ድሕሪኡ ኢና ክንድይብ። ምክንያቱ ናይ ቪድዮ ፕሮግራም ስለ ዝኾነ ቪድዮ ንዘለዎም ጥራይ ዕድል ክህብ። ጆርጂ፣ ሕጂ ኣነ ብምንታይ ተመሪቐ መሲልካ? 3 ዓመት ተማሂረ ሞያ፣ ብሲኤንሲ ማሽን ተመሪቐ። ሲኤንሲ ማሽኒስት እየ። ማሽኒስት ጥራሕ 3 ዓመት ክመሃር ከለኹ ግን ጥራሕ ማሽን ራን ምግባር ወይ ገለገለ ኣይኮን። ዲዛይን ገብር እኽእል እየ፣ ባዕለይ ዲዛይን ከውፅእ እኽእል እየ፣ ፕሮግራሚንግ ገብር እኽእል እየ። ዝኾነ ዓይነት ሓፂንካ ሞዲፊካር ክገብር እኽእል እየ። ኣብ ሲኤንሲ ማሽን ሰሪሐ ዲዛይን ገይረ ባዕለይ ኣውፅኤ ኣብ ሲኤንሲ ማሽን ንኣብነት ናይ መኪና ድዩ ናይ ዝኾነ ሓፂን ንብረት ሞዲፊካር ገይረ ሰሪሐ ክንደይ ንሶም እዮም ዝሽቅጡ እቶም ንምሃረሎም ዝነበርና ባዕላቶም ተረዲኻኒ ከምኡ ጌርና ሰሪሕና ይሸጥዎ እዮም ከም ስራሕ ዝሽየጥ ዕዳጋ ማለት እዩ። ሕጂ ቀሊል ነገር ኣይኮነ። ኣነ ብጣዕሚ ስለ ዝፈትዎ እየ እዚ ዓይነት ሞያ ዝተማሂረ ብጣዕሚ እየ ዝፈትዎ። ካብ ቀደም እውን ከምኡ ዓይነት ኢንትረስት ነይርኒ። ዋላ ኣይስርሓሉ ኢለ እየ ተማሂረ። ተረዲኻኒ ሰርቲፊኬት ሒዘ ግን ከዓ ስደተኛ ክሳብ ዝኾንካ ኣብዚ እንታይ ኣሎ መስለካ ብፍላይ ኣብዚ ዓበይቲ ያ ሕጂ ከም ዝብለካ ዘለኹ ሲኤንሲ ማሽን እየ ተመሪቐ። ሲኤንሲ ማሽን ክብለካ ግን ኩሉ ነገር ባዕለይ ፕሮግራም ገብር እኽእል እየ፣ ዲዛይን ከውፅእ እኽእል እየ። ሲኤንሲ ማሽን ማለት ከዓ በቃ ኮምፒውተር እዩ፣ ኩሉ ብኮምፒውተር ዝስራሕ ነገር እዩ። ወላ ሓንቲ ምስ ኮምፒውተር ኢኻ ትዛረብ። እዚ ከዓ በዚ ኣጋጣሚ ኣብ ኣለዎ ዝሪአኽዎ ናይ ኣብ ኤርትራ ዘሎ ናይ ብጣዕሚ እዩ ደስ ኢሉኒ ክነግረካ። Oh my God. ኣነ ዝተምሃርክዎ ጆርጅ ልዕሊ ሓሙሽተ ዝኾና ሲኤንሲ ማሽን ዝተፈላለየ ዓይነት ሲኤንሲ ማሽን ማኑዋል ማእለያ ዘይብለን እዘን ናይ ዝቆርፃ ይኹና ዝዕቅና ገለገለ ዝግደፎ ልዕሊ 20 ዝኾና ማሽናት ተማሂረ ማኑዋል ሲኤንሲ ማሽን ገለገለ። ሕጂ እቲ ናብኡ ዝሪአኽዎን ብጣዕሚ እዩ ደስ ኢሉኒ። ዋላ ማኑዋል ንኣሽቱ ይኹና ብዘየገድስ ግን ዝተበግሶታት ምክንያቱ ንሰን ድሕር ኣሎ ካብኡ ሲኤንሲ ማሽን እቲኻ ፕሮግራሚንግ ባዕልኻ ጌርካ ዲዛይን ኣውፂኻ ንክትሰርሕ ቬሪ ኢዚ እዩ ዝኸውን። ብጣዕሚ እየ ተሓጒሰ። ምክንያቱ መቸም ከመይ ፊል ከም ትገብር እስኻ ኣብ ሞያኻ ትርኢ ከለኻ ወይ ክብል ከለኻ ብጣዕሚ እዩ ዝገርመካ። ስለዚ ሕጂ ኣብኣ ክነብላ ሃብቶም እዚ ሕጂ እቲ ዘሎ ነገራት ከም በዓል ንስኻ ኣዝኹም ኣገደስቲ ኢኹም ነታ ሃገር። ምክንያቱ ንስኻ ንኤርትራ ቬኬሽን ክትገብር ወይ ምብፃሕ ክትገብር ከለኻ ኣብ ኣለቡ ኬድካ ተመክሮ ናይ ምስግጋር you will do an amazing job። ስለምንታይ እዚ እቲ ኣገዳሲ ስራሕካ እቲ ኔትወርክ እንተሃልዩ ወይ እውን እቲ ነፍሲ ወከፍ ሰብና ክሓስቦ ዘለዎም ክገብሮ ዘለዎ ንብሎ ዘለና ካብዚ ዝብገስ ንስኻ ዘለካ ክእለት ቀጥታ ኣብ ኤርትራ ምስቲ ኣብ ኤርትራ ዘሎ እዩ። ርግፀኛ እየ ክልተ መዓልቲ ወይ ዋላ ሓደ መዓልቲ ምስቶም ነቲ ማሽን ዝገብሩ ዘለዉ ብዙሕ ተመክሮ ከተመሓላልፈሎም ትኽእል። ባዕልኻ እውን ኣብ ፕራክቲስ ከመይ ይስራሕ ኣሎ ብዓድና ከመይ ይስራሕ ኣሎ ርኢኻ ውፅኢታዊ ግዜ ኣሕሊፍካ ክትመፅእ ትኽእል ኢኻ። ብዙሓት ከምዚ ከማኻ ሓካይም ዝነበሩ ድዮም፣ ሓካይም ዝኾኑ ድዮም፣ ኢንጂነራት ዝኾኑ ድዮም፣ ኣብታ ዝኸዱላ ብዙሕ ግዜ ኣብ ከምዚ ግዜ እዮም ዘሕልፍዎ። ኣብ ዓድኻ ትገብሮ ስለ ዝኾነ ድማ ዕጋበት ኣለዎ። ብጣዕሚ። ያ፣ ስለዚ ኣነ እውን ናተይ ሕልሚ ናተይ እሱ እዩ። ኣብቲ ኮለጃት ከይደ ኣብቲ ዘሎ ቦታታት ዝያዳ ኣብኡ ከነበርክት ንደሊ ኢና። ምቃል ጎነይ ተመለስ ዓድኻ፣ ይዕልል ኣሎ ሰላም ኣብ ገዛኻ። ይኣኽለካ ግዳም ተመለስ ናብ ቤትካ፣ ኣብ ጎንኻ ዘሎ ሕቑፍ ሓውኻ። መኣዲ ንቀረብ ምጻእ ንገዛኻ፣ ድኳ ቀራሪባ ትጽበ ኣላ ኣዴኻ። ቃንዛ ምንፍፋቕ ይኣኽለና በቃ። ይኣክል ኣኸለ ግራት ሞት ምኹስኳስ፣ ብልሒ ዓሻ ሓድሕድና ምክሳስ። ነጒዱ ኣሎ ፍትሒ ካብ ደበና ልዝብ፣ እንሆ ጋቢ ፍቕሪ ንዓ ንደራረብ። ሓወይ ምቃል ጎነይ ተመለስ ዓድኻ፣ ይዕልል ኣሎ ሰላም ኣብ ገዛኻ። እልል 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 እልል። ይቕረ ንበሃል ተላዘብ መጺኻ፣ እዙናትና ንብጻሕ ኣነ ንሳ ንስኻ።